ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ሃገራዊ መልቀቒ ፈተና ካልኣይ ደረጃ ኣብ ሳዋ ክወሃብ ጀሚሩ ምህላው ምግላጹ፣ ፕሬዚደንት ሶማል ኣብ ኤርትራ ዝገበሮ ዑደት ዛዚሙ ናብ ሃገሩ ምምላሱን ምስ ሰበ ስልጣን ኤርትራ ዝገበሮ ዘተን፣ ኣብ ገማግም ባሕሪ ዓዲ ጥልያን ኣማኢት ስደተኛታት ኣብ ከቢድ ኩነታት ምህላዎምን ንዖም ንምድሓን ፈተነታት ይካየድ ምህላው ምሕባሩ፣ ማሕበር ሃገራት ዓረብ ወይ ዓረብ ሊግ ንጉዳይ ግድብ ሕዳሰ ኢትዮጵያ ቀዋሚ ኣጀንዳ ዓረብ ሊግ ክኸውን ከም ዘጽደቐን ኢትዮጵያ ዝሃበቶ መልስን፣ ንኢትዮጵያውያን ቤተ እስራኤል ዘቖጥዐን መንግስቲ ይቕሬታ ዝሓተተሉን ኣጋጢሙ ዘሎ ፍጻመ ዝምልከትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ገማግም ዓዲ ጥልያን ኣብ ጀላቡ ንዝርከቡ ኣስታት 1300 ስደተኛታት ንምድሓን ዓብዪ ስርሒት ይካየድ ከም ዘሎ ተገሊጹ። ሓይሊ ባሕሪ ሓለዋ ገማግም ጥልያን ኣብ ደቡባዊት ዞባ ካላባርያ ንዝርከባ ሰለስተ መራኽብ ንምሕጋዝ ምንቅስቓሶም ሓቢሮም። ነቲ ስርሒት ዝተሓላለኸ ክብል ዝገለጾ ሓለዋ ገማግም ባሕሪ ዓዲ ጥልያን ብዝሒ እተን ጀላቡ ልዑል ምዃኑን እቶም ሰባት ንሓደጋ ተቓሊዖም ምህላዎምን ገሊጹ። ቅድሚ ክልተ ሰሙን ኣቢሉ ኣብቲ ዞባ ብውሕዱ 73 ስደተኛታት ብዘጋጠሞም ሓደጋ ጃልባ ህይወቶም ስኢኖም እዮም። ሓደ ካብቶም ግዳያት ወዲ 6 ዓመት ህጻን ክኸውን እንከሎ፣ ሬስኡ ብዓርቢ ተረኺቡ። ድሕርቲ ዝሓለፈ ወርሒ ዘጋጠመ ሓደጋ፣ ሕሉፍ የማናዊ መርገጺ ዘለዎ መንግስቲ ዓዲ ጥልያን ህይወት ሰባት ንምድሓን እኹል ጻዕርታት ብዘይምክያዱ ተነቒፉ እዩ። ድሕርቲ ነቐፌታታት፣ ቀዳመይቲ ሚኒስተር ጆርጅያ ሜሎኒ ካቢነኣ ጠርኒፋ ናብቲ ሓደጋ ዘጋጠመሉ ከተማ ኩትሮ በጺሓ እያ። ነቶም ብሞትን መጉዳእትን እቶም ስደተኛታት ተሓተቲ ዝኾኑ ኣብ ምስግጋር ሰባት ዝነጥፉ ከኣ ክሳብ 30 ዓመት ማእሰርቲ ክቕጽዑ ከም ዝግባእ እውን ተዛሪባ። ኣብዚ ዓመት ብዝሒ ናይቶም ንማእከላይ ባሕሪ ሰጊሮም ናብ ዓዲ ጥልያን ንምእታው ዝፍተኑ ስደተኛታት ወሰኽ ከም ዘርኣየ ይግለጽ። ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብሰለስተ ዕጽፊ ከም ዝወሰኸ ሓበሬታታት ሚኒስትሪ ውሽጣዊ ጉዳያት እታ ሃገር ይገልጽ። ማሕበር ሃገራት ዓረብ ወይ ዓረብ ሊግ ኣብ ዝገበሮ መበል 159 ኣኼብኡ ጉዳይ ዲጋ ግድብ ሕዳሰ ከም ቀዋሚ ኣጀንዳ ናይቲ ሊግ ክኸውን ኣጽዲቑ። ብምርሒነት ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ተመሪሑ ዝተኻየደ መበል 159 ኣኼባ ናይቲ ሊግ ኣብ ዘውጽኦ መግለጺ፣ ንዓሰርተታት ዓመታት ንኢትዮጵያን ግብጽን ከከራኽር ዝጸንሐ ጉዳይ ናይቲ ዲጋ ቀዋሚ ኣጀንድኡ ክኸውን ኣስፊሩ ዘሎ። ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ኣብ ዝሃቦ መግለጺ፣ ናይቲ ዲጋ ጉዳይ ቀዋሚ ኣጀንዳ ክኸውን ምውሳኑ ዓረብ ሊግ ንመሰል ግብጽን ሱዳንን ንምሕላው ዘለዎ ቆራጽነት ዘርኢ ኢሉ። ጉዳይ ግድብ ሕዳሰ ን140 ሚልዮን ዜጋታት ሃገራት ዓረብ ዝምልከት ስለ ዝኾነ፣ እቲ ሊግ ቀዋሚ ኣጀንዳ ከም ዝገበሮ ብምጥቃስ፣ እቲ ጉዳይ ሃገራዊ ድሕነት እዩ ኢልና ስለ እንኣምን፣ ኢትዮጵያ ናይ ግብጽን ሱዳንን ድሌት ብምቕባል ኣወንታዊ ስጉምቲ ክትወስድ ንተስፎ ክብል እዩ ሓቢሩ። ሳምሕ ሹክሪ፣ ኢትዮጵያ ምስ ግብጽን ሱዳንን ኣሳሪ ዝኾነ ሕጋዊ ስምምዓት ከይበጽሐት፣ ህንጸት እቲ ዲጋ ብማይ ምምልኡን ኣብ ኣገልግሎት ምውዓሉን ምቕጻላ እውን ወቒሱ። እንተኾነ፣ ናይ ዓረብ ሊግ ውሳነን መግለጺ ሚኒስተር ወጻኢ ጉዳያት ግብጽን ካብ ኢትዮጵያ ብርቱዕ ተቓውሞ ገጢምዎ ኣሎ። ነቲ መግለጺ ግብረ መልሲ ዝሃበ ሚኒስትሪ ጉዳያት ወጻኢ ኢትዮጵያ፣ ሱዳንን ግብጽን ብመንጎኘት ሕብረት ኣፍሪቃ ዘተታት ከካይዳ ምጽንሐን ብምዝኽኻር፣ መግለጺ ዓረብ ሊግ ግብጺ ኣብቲ ዝርርብ ብቕኑዕ መንፈስ ትሳተፍ ነይራ ድያ ኣይነበረትን ኣብ ምልክት ሕቶ ዘእቱ እዩ ኢላ። ኣመላልኣ ናይቲ ዲጋ፣ ኣገልግሎቱ፣ ከምኡ ድማ ምምሕዳርን ኣጠቓቕማን ፈለግ ኒል ንዝምልከተን ሃገራት ኣፍሪቃ ክግደፍ ዘለዎ ጉዳይ ክትብል ኢትዮጵያ፣ ፈለግ ኒል ዝውንንኦ ሃገራትን ኣብ ኣፍሪቃ ስለ ዝርከባ፣ ዓረብ ሊግ ኣብ ዘይምልከቶ ጉዳይ ኣትዩ መሰረታውያን ኣህጉራውያን ሕግታት ብምጥሓስ ናይ ሓንቲ ሃገር ኣፈኛ ኮይኑ እዩ ዘገልግል ዘሎ ክትብል ወቒሳ። ንሕርሻ፣ ቀረብ ማይን ጸዓትን ሙሉእ ብሙሉእ ኣብ ፈለግ ኒል እትምርኮስ 109 ዜጋታት እትውንን ግብጺ፣ ኢትዮጵያ ነቲ ዲጋ ብምስርሓ ናብ ሃገራ ዝውሕዝ ማይ ከይጎድል ብምስጋእ ንልዕሊ 10 ዓመታት ንህንጸት እቲ ዲጋ ክትቃወም ጸኒሓ እያ። ግብጺ ኣጠቓላሊ ስምምዕ ከይተበጽሐ ኢትዮጵያ ብበይናዊ ስጉምቲ ዲጋ ምስርሓን ምምላኣን ብምቅዋም ኣብ ሕጋዊ ስምምዕ ዝበጽሓ ንዓረብ ሊግ ኣብ ጎና ኣሰሊፋ ክትምጉት ምጽንሓ ይዝከር። ይኹን እምበር እታ 55 ሚእታዊት ካብ ህዝበይ ኣገልግሎት ኤሌክትሪክ የብሉን እትብል 120 ሚልዮን ዝበጽሕ ህዝቢ ዘለዋ ኢትዮጵያ ብወገና ዝበዝሕ ትሕዝትኡ ካብኣ ዝምንጩ ፈለግ ኒል ተጠቂማ ንህዝባ ብርሃን ክተብጽሕ ከም እትደልን ናይ ገዛእ ርእሳ ማይ ብኸመይ ትጥቀመሉ ዝውስን ስምምዕ ከም ዘየድልያን ጠቒሳ እያ እትከራኸር። ፕሬዚደንት ሶማል ሓሰን ሼክ ማሕሙድ ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ፈጺሙ ንሃገሩ ከም ዝተመለሰ ተገሊጹ። ፕሬዚደንት ሓሰን ሼክ ማሕሙድ ኣብ ኤርትራ ኣብ ዝጸንሓሉ እዋን ኣብ ክልተኣዊ ዝምድናታት፣ ሽርክነታዊ ምትሕግጋዝን ሓበራዊ ኣገዳስነትን ኣብ ዘለዎም ዞባዊ ምዕባለታትን ዘተኮረ ዘተ እዩ ምስ ሰበ ስልጣን ኤርትራ ኣካይዱ። ካልእ ምስ ሶማል ኣብ ዝተሓሓዝ ዜናታት፣ ሶማል ድሕሪ 30 ዓመታት ንመጀመርታ ግዜ ንዜጋታታ ወረቐት መንነት ንምዕዳል ትሸባሸብ ከም ዘላ ተገሊጹ። እዚ ንሰብ መዚ ብቐሊሉ መንነት ዜጋታት ንምልላይን ጽፉፍ ኣገልግሎት ንምሃብን ከኽእል እዩ ዝተባህለ ከም መደብ ንምትግባር መንግስቲ ሶማል ድሮ ምዝገባ ዜጋታት ጀሚሩ ከም ዘሎ እውን ሓቢሩ። ብቐዳም 11 መጋቢት ፓርላማ ናይታ ሃገር ኣብ ዘካየዶ ኣኼባ ብ54 ድምፂ ዘጽደቐ ውሳነ ተፈጻሚ ንክኸውን ገና ፕሬዚደንት ሓሰን ሼክ ማሕሙድ ክፍርመሉ ዘለዎ እኳ እንተኾነ ኣብ ንግዳውን ጸጥታውን ጉዳያት ናይታ ሃገር ዓቢ ዝላ ከምጽእ ከም ዝኽእል ግን ይግለጽ ኣሎ። ኣብ ሶማል ከም ዝፍለጥ ስርዓት ስያድ ባረ ብ1991 ድሕሪ ምውዳቑ መንነት ወረቐት እትዕድለሉ ዝተማእከለ ኣገባብ ኣይጸንሐን። ሃገራዊ መልቀቒ ፈተና ካልኣይ ደረጃ ትምህርቲ ኤርትራ ካብ ትማሊ 13 መጋቢት ጀሚሩ ይወሃብ ከም ዘሎ ተፈሊጡ። ኤርትራውያን ተምሃሮ ካልኣይ ደረጃ ናይ መወዳእታ ዓመት ትምህርቶም ኣብ ወታደራዊ መዓስከር ሳዋ እዮም ዝውድኡ። እቲ ፈተና ክሳብ 18 መጋቢት ዝቕጽል ምዃኑ ካብታ ሃገር ዝወጸ ዜና ይሕብር። እቶም ኣብዚ ዓመት ዝፍተኑ ዘለዉ ተምሃሮ ቁጽሮም 14,395 ኮይኑ ካብኦም 49.1 ሚእታዊት ደቂ ኣንስትዮ ምዃነን ንሓላፊት ማእከል ፈተናታት ዶክተር ብስራት ገብሩ ብምጥቃስ እቲ ዜና ይሕብር። ዝበዝሑ ካብኦም 98 ሚእታዊት ብስሩዕ ኣብ ሳዋን ኣብያተ ትምህርቲ ቴክኒክን ክመሃሩ ዝሓጎዩ ምዃኖም ዝጠቐሰ እቲ ጸብጻብ ካብ መደብ ትምህርቲ ንዓበይቲ ኣብ ንግስነት ስዑድ ዓረብ ዘለዉ ከምኡውን ገለ ዝደግሙ ነቲ ፈተና ይወስዱ ምህላዎም ተሓቢሩ። እቶም ናብቲ መዓስከር ዝኸዱ ተምሃሮ ጎኒ ጎኒ እቲ ዝወስድዎ ወተሃደራዊ ስልጠና እዮም ትምህርቶም ዝከታተሉ። ውድብ ሕቡራት ሃገራት ዝርከቦም ተሓለቕቲ ሰብኣዊ መሰላት ኤርትራ ነቶም ትሕቲ ዕድመ ተምሃሮ ካብ ዝነብሩሉ ቦታታት ናብቲ ወተሃደራዊ መዓስከር ምውሳድ ክነቕፉ ዝጸንሑ ኮይኖም ሰብ መዚ ኤርትራ ግን ሃገራዊ ኣገልግሎት ዓንዲ ሕቖ ምክልኻል እዩ ብምባል ከም ዘይቋረጽ እዮም ዝገልጹ። ኣብቲ ዝወሃቦም ናይ ካልኣይ ደረጃ መልቀቒ ፈተና መሕለፊ ነጥቢ ዝረኸቡ ተምሃሮ ትምህርቶም ንምክትታል ናብ ኮሌጃትን ማእከል ሞያዊ ስልጠናን ሳዋ ክምደቡ እንከለዉ እቶም ዝበዝሑ ዘይሓለፉ ግና ኣብ ሰራዊት ሚኒስትሪታትን ህዝባዊ ትካላትን ሃገራዊ ኣገልግሎት ክፍጸሙ እዮም ዝምደቡ። እስራኤላውያን መምሃራን ኣብ ልዕሊ ኣይሁድ ኢትዮጵያውያን ተምሃሮ ብዋትሳፕ ዝተጸሓሕፍዎ ዓሌታዊ መልእኽቲ ብተምሃሮ ተቓሊዑ። ሚኒስተር ትምህርቲ እስራኤል መምሃራን እታ ሃገር ንዘላገጹለን ኣይሁድ ኢትዮጵያውያን ተምሃሮ ይቕሬታ ሓቲቱ። እተን ኢትዮጵያውያን እስራኤላውያን ተምሃሮ ኣብ ናይ ቤት ትምህርቲ ጉዕዞ እናሃለዋያን መምሃራንን ብዋትሳፕ ዓሌታዊ ላግጺ ዝተላገጹለን። እቶም መምሃራን ናይ ጸለምቲ ጉዕዞ ትምህርቲ ብዝብል ስያመ ኣብ ዝፈጠርዎ ናይ ዋትሳፕ ጉጅለ ንሓድሕዶም መልእኽቲ ክለኣኣኹ ከለዉ በተን ተምሃሮ ከም ዝተዘራረቡ ተሓቢሩ። ሓንቲ ካብተን ተምሃሮ ብድሕሪ ሓደ መምህር ኮይና ነቲ ዝጸሓፍዎ ዝነበረ ዕላል ብቪድዮ ዝቐድሓቶ ኮይና ድሕሪኡ ነቶም መምሃራን ነውራማት ክትብል ኣብ ማሕበራዊ መራኸቢታት እያ ዘርጊሓቶ። ኣብቲ ተግባር ዝተሳተፉ መምሃራን ኩሎም ካብ ስራሕ ኣብ ርእሲ ምስጓጎም ኣብቲ ጉዳይ ምጽራይ ይካየድ ምህላው እውን ተፈሊጡ። ኣብ እስራኤል መበቆሎም ኢትዮጵያውያን ዝኾኑ ኣስታት 150,000 ዜጋታት ከም ዘለዉ ይግለጽ። ካብዚኦም እቶም ዝበዝሑ ቀዳሞት ብ1980ታት ሞሳድ ወይ ትካል ስለያ ኣሜሪካ ብዝመርሖ ተኸታታሊ ዓብዪ ምስጢራዊ ስርሒታት ዝኣተዉ እዮም። ኢትዮጵያውያን ኣይሁድ ዋላ እኳ ኣብ ዝሓለፉ ዓመታት ኩነታቶም ናይ ምምሕያሽ ምልክታት እንተረኣየ ብኣዝዩ ዝለዓለ ደረጃ ሸቕለት ኣልቦነትን ድኽነትን ከምኡ ድማ ኣድልዎ እቲ ኣብ እስራኤል ዘሎ ህይወት ፈታኒ ከም ዝኾኖም ይዝረብ። እቲ ፍጻመ ዝተቓልዐ ዝሓለፈ ሰኑይ ኣብ ደቡባዊ እስራኤል ከተማ ኔቲቮት ናይ ዝርከብ ሃይማኖታዊ ካልኣይ ደረጃ ቤት ትምህርቲ መምሃራንን ተምሃሮን ንሰለስተ መዓልታት ዝጸንሕ ኣብ ዝነበሮም ጉዕዞ እዩ። ብድሕሪ መምሃራን ኮፍ ኢለን ካብ ዝነበራ ተምሃሮ እታ ሓንቲ ኣብ ዋትሳፕ መልእኽቲ ክትጽሕፍ ንመምህራ ረኣያታ። እቲ መልእኽቲ ድማ ንኢትዮጵያውያን እስራኤላውያን ተምሃሮ ዘነኣእስ ርእይቶታት ዝሓዘለ እዩ ነይሩ። ሓንቲ ካብተን ተምሃሮ ድማ እታ መምህር ከይረኣያታ ነቲ ናይ ጽሑፍ ዕላል ብቪድዮ ቀድሓቶ። ብድሕሪኡ ስእሊ ናይታ ጸያፊ መልእኽታት ብምትሕሓዝ ንተግባር እተን መምሃራን ኣብ ማሕበራዊ መራኸቢታት እያ ኣቃሊዓቶ። ነዚ ፍጻመ ሚኒስተር ትምህርቲ እስራኤል ዮኣፍ ኪሽ ከም ዝኹንኖ ክዛረብ እንከሎ እቲ ፍጻመ ብኹሉ መዳያት ብጽኑዕ ክረአ እዩ። ኣብ ልዕሊ ተምሃሮ ንዝተፈጥረ ሓዘን ይቕሬታ ይሓትት። ኣብ ትሕቲ ሓላፍነተይ ንኸምዚ ዓይነት ፍጻመታት ተጻዋርነት ኣይክህሉን እዩ ክብል ኣፍሊጡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።